ኣንጎላ ዝብል ቃል ብቋንቋ እብራይስጥ ኮይኑ ደንጎላ ማለት እዩ። ነብሱ ይምሓሮ ማርቲን ጋላክሲ ዝበሃል ዓርከይ እዩ ኣውፂዋ እዛ ስም። ኣብ ኣፍሪቃን ገንዘብ ሒዝካን ርእስኻ ካብ ምሒር ጽበት ናብ ወረቐት ገጹ እንዲ ዝጸሪ፣ እንትርፎ ቁጽርታት ካልእ ኣይትፈልጥን ኢኻ። ክንደይ ዕድሜኻ ኢልካዮስ 50 ቅርሺ ይብለካ ይኣኽ። ዋ፣ ብፍላይ እዞም ነዊሕ ዝገበርኩም ኣብ ኣንጎላ ትካላት ዝኸፈትኩም፣ ዝኾነ ናትና ንብሎ ነገር ዝሓዝኩም ማለት እዩ። ነቶም ሓደሽቲ ኤርትራውያን ካብ ኣዲስ ኣበባ፣ ካብ ካምፓላ ዝመጹ ኣብ ትሕቴኹም ተቖጺሮም ስለ ዝሰርሑ ከም ጊላኹም ኢኹም ትርእይዎም። ስለዚ ብገንዘብ ሰብ ኣይግዛእን እዩ። ብገንዘብ ተደሊኻ ኪድ ግርምብያለ፣ ሰናፍጭ፣ ፈርኔሎ፣ ድስቲ ግዛእ። ብገንዘብ ግን ሰብ ኣይግዛእን እዩ። ስለዚ እዛ መልእኽቲ እዚኣ ናብቶም ኣብ ኣንጎላ ነዊሕ ዝገበሩ ናብኦም ኣብጽሑለይ፣ እቶም ሼር ትገብሩ ሰባት ማለት እዩ። ዋ፣ ሓግዙና እባ ደንጎላ እባ ኣንጎላ። ክዝክር ኣይደልን ዝሓለፈ፣ ፈቃሪ ልበይ ብኣኺ ተገርፈ፣ ርግእ ኢለ ህይወተይ ክመርሕ። ዝጥቀማለን ክልተ ሓሶታት ማለተይ 99። እታ ሓንቲ ሚእታዊት ከማን ኣብዚ ኮመንት መጺኽን ከይትዕገርግራ ስለ ዝፈራሕኹ እየ። ሶሪ ግን ኣይትሓዛለይ፣ ኣብዚ መጽየ ጉዳይ ክንፋሕ የብል ኣለኹ። ብዝኾነ ወዲ ዕደ እዝንኻ እስከ ታጽሎ፣ ኣታ ክሳብ መኣስ እየን ከታልላኻ ክነብራ ኣታ እዝንኻ ጽሎ። ቀዳመይቲ ንሓንቲ ጓል ቴክስት ገለ ትገብረላ፣ ድሕሪ ክልተ መዓልቲ ሰለስተ መዓልቲ እንታይ ደኣ ቴክስት እኮ ገይረልኪ ነይረ። እውይ ሕጂ እንዴ ርእያ ገለ ትብለካ። ኣቲ እግዚኣብሔር ዘይትፈርሕቲ፣ ኣቲ እንታይ ኮንክቲ? ያኺ ገጽ ብገጽ ከድኪ እስኻ ኩፉእ ኢኻ፣ ምስኻ ክጸሓፍ ግዜ የብለይን። ኪድ ሓንቲ ክፍእቲ ከማኻ ኣናዲ ዘይትብል። ካልኣይቲ 5 ደቂቕ ጥራይ ተጸበየኒ። ኣሀ፣ 5 ዓመት ማለት ክዲ። እዚኣ ሓሶት እዚኣ ክሰምዕ ከለኹ ኩሉ ግዜ ማያ ተጭርመኒ። ኣቲ እንታይ ገበረክቲ? ምስክናይ ወዲ ኣብ ጎደና ጸሓይን ንፋስን ቁማር እናተጻወቱሉስ 5 ደቂቕ ትብሊ ኣኽ። ኣቲ ክንደይ ሓሳዊ፣ ሓሳዊ፣ ኣዳራሽ ገዛ መዕነዊ። ኣታ ሰዓት ሙሉእ ኣብ ዘርጊሕካ ንስኻ? ከመይ ዋላ ተሰጢሕካ ዘይትውዕል? ሓንሳብ ሓንሳብ ብቁም ነገር ኣለኒ። ስቕ ኢልካ በቃ ሃተፍተፍ፣ ሃተፍተፍ፣ ሃተፍተፍ እሞ እብለካ ኣለኹ፣ ኣብዚ ግዜስ ዝሞቱ ክትስኡ ጀሚሮም ኣለዉ። እታ ብቐዳማይ ዝሞተት ጓል ተሲኣ እብለካ ኣለኹ። እንታይ? እታ ብቐዳማይ ዝሞተት ጓል ተሲኣ። ጥዕና ኣለካ ዲሽ ኣንገባ? ጥዕና ደኣ ኣለኒ። እሞ እንታይ ኢኻ ትዛረብ? ዝመተ ሰብ ዶ ትስእ? ኣንታ ክትስእ ጀሚሩ ኣሎ ነግረካ ኣለኹ። ድሕሪ ሕጂ ሞት ዝበሃል ከይትፈርሕ። ሞይታ ተሲኣ እዚ ሳፕራይዝ ጌራቶም ነቶም ገዛ ብዓይነይ ይነግረካ ኣለኹ። ሻንጋባይ፣ ብሓቂ ኣነ ክጭምተካ እየ። ኣላ እንታይ ኢኻ ሸንካ ተፈራርሕና ኩሉ። ሞይታስ ተሲኣ። በቃ፣ እዚኣ ጥራይ ንፈልጥ። ኣብቲ እሞ ገዛ መን እዩ ነጊርካ? ባዕላ እታ ሰበይቲ። ሓዘን ዝነበረ መርዓ ተቐይሩ። እንታይ ትብል ኣለኻ? ክነግረካ ኣይክእልን እየ፣ በቃ እቲ ገዛ ማራይ በቃ ብሓጎስን ገለ። Guys, tell me you're Eritrean without telling me you're Eritrean. I'll go first. I'm just sitting here peacefully, just minding my business. And she decides to bring all of this. And I just want to chill. I'm just trying to enjoy my Saturday. And this dickhead over here is recording me too. ሽዑ ክትሃርፈኒ ፍቕሪ በቒቐልካ ይቕጻዕ ኣለኹ ዘኪረ ሓልዮትካ። ሰላም ሰላም፣ ንዓኹም ይጠቅም እዩ ዝበልክዎ ነገር ሒዘ መፅየ ኣለኹ። 10 ትእዛዛት ናይ ጓል ኣንስተይቲ ከመይ ጌርካ ከም ትፈትወካ ትገብር ዝብል ሒዘልኩም መፅየ ኣለኹ። እተን 10 ትእዛዛት ናይ ጓል ኣንስተይቲ እንተማሊእካ ንዘለኣለም ከም ዘይትፍለየካ ዝገብር እዩ። ሕጂ ክዝርዝረልኩም እየ። ቀዳመይቲ እንታይ ትጽበ ኣለኻ? ባዝሊን። ኪድ 10 ትእዛዛት ክሓሉ ናይ ኣምላኽካ ጽድቂ ክሕሰበልካ። 10 ትእዛዛት ናይ ጓል ኣንስተይቲ ካብ ትጽበ። ዋ። ደጋጊመ ጓና ዳኪ ሰሚዐ ሰንቢደ ፍርሱና ዝርጉ መልክዕኪ ካብ ገጽኪ ኣንቢበ ወንበሱም ንባዕኮይ ቀይርኪ ፍቃረይ እዚ ክኣክል ማዕድርኪ ሓደርታ ነይርኒ እዛራርብኪ ናባኺ መጼ ነቲክን ዝናም ዕምባቡ ትርእዮ ዝነበረ። أمي دي البسيطة الهادية مو للتاتا، أم الكل والناس واحلف بالتلاتة. أمي دي البسيطة الهادية مو للتاتا، أم الكل والناس واحلف بالتلاتة. ست الذوق السمحة وطبعها البساطة، ست الذوق السمحة وطبعها البساطة، همة في نشاطة وحافظة للوصية. ኣባኻ ምውላደይ የኹርዓኒ ይሕብነኒ ህዝቢ ኤሪትራ ናይ ኣፍሪቃ ኣውራ።